ሰላም ኣብ ኩሉ ዓለም እትርከቡ ኤርትራውያን። ሽመይ ስዩም መስቀል ይበሃል። ኣብ ሃገረ ኖርወይ ድማ ይቕመጥ። ቅዋምና ሰረት ፍትሕን ህላዌናን እዩ። ከነተግብሮ ድማ ኢና። ምዕራፍ 2፣ ሃገራዊ ዕላማታትን መራሒ መትከላትን። ዓንቀጽ 6፣ ሃገራዊ ሓድነትን ርግኣትን። ቁጽሪ 1፣ ህዝብን መንግስትን ኤርትራ ስምርትን ስልጥንትን ሃገር ንምህናጽ ኣብ ዝገብርዎ ጻዕሪ፣ ንብዙሕነት ሕብረተሰብ ኤርትራ ኣብ ግምት ብምእታው፣ ሓድነት ኣብ ብዙሕነት ንዝብል መትከል ከም መራሒ መትከል ይወስድዎ። ቁጽሪ 2፣ መንግስቲ ብተሳትፎ ኩሉ ዜጋ ብዲሞክራሲያዊ ልዝብን ሃገራዊ ሓባራዊ መረዳእታን ብምምዕባል፣ ናይ ሓድነትን ማሕበራዊ ስኒትን ድልዱል ፖለቲካውን ባህላውን ሞራላውን ሰረት ብምህናጽ፣ መሰረት ሃገራዊ ርግኣትን ምዕባለን የደልድል። ቁጽሪ 3፣ መንግስቲ ብብቑዓትን ኣሳተፍትን ትካላት ብምፍጣር፣ ንእተመጣጠነ ቁጠባውን ማሕበራውን ምዕባለ ዘውሕስን ዘቀላጥፍን ምቹእ፣ ሰላማውን ርጉእን ኩነታት የረጋግጽ። ኣብ ኤርትራና ዘይቅዋማዊ ስርዓት ስለ ዘየድልየና፣ እቲ ዘሎ ስርዓት ተኣልዩ ህዝባውን ቅዋማውን መንግስቲ ክንተክል ይግብኣና።